ኣብዛ ዓመት እዚኣ ህድሞና ውድድር ገይሮም ነይሮም ኣዋልድ ማለት እዩ። ዝተፈላለየ ውድድራት ቀዳማይ ዝወፀ ገለመለ ገለመለ ፖይንትስ ገይሮም ከዓ ናብ ዓወት በፂሖም ማለት እዩ። ናይ ሎሚ ፋይናል ነይሩ ማለት እዩ። ኣነ ኮ ይወዳደሮም ነይረ፣ ከምዚ ቀዳም ሰንበት ክኸሉ ከሎ ሓንሳ ሓንሳ ምስ ፋሚለይ ገለመለ ይወዳደሮም እየ ነይረ። ግን እቲ ጀርኒ ካብቶም ኣዋልድ ንዓይ ሞስት ዝመሰጠትኒ ጓል ወይ ሞስት ኢንስፓየር ዝገበረትኒ ኣብ ናተይ ህይወተይ ማለት እዩ፣ ስጋብ ሕጂ ማለት እዩ፣ ሊድያ በረኸት እዩ። እሱ ኸዓ እቲ ንሳ ዘይትፈትዎ ነገር ወይ ዘይትኽእሎ ነገር ደፊርካ ምእታውካ ከቢድ እዩ ንሓደ ሰብ ማለት እዩ፣ ናብ ካልእ ደረጃ ንክበፅሕ። ንሱ ኸዓ ንዓይ ነገር ምሂራትኒ። I don't know፣ እቲ ኩሉ ትገብሮ ነበረት ፋንያ፣ ናይ ብሓቂ ፋንያ፣ ግን ኣብቲ ህይወታ ክትስእና ትኽእል ነበረት፣ ቀሪባ ኣብ ሞት ቀሪባ ዝነበረት፣ እሳ ከማ ተዛሪባትኒ ነይራ ማለት እዩ። ምስቲ ሆስት ሽሙ ኣነ ሕማቕ እየ ኣብ ሽም፣ ግን ሽሙ ረስዕዮ ማለት እዩ። ግን እዚ ማለት እዩ። ኮንኪ እንታይ እዩ ኣጋጢሙ? ወላ ቤተሰብ ካብ ደገ ክድውሉ ጀሚሮም፣ እቲ ዘጋጥምስ እንታይ እዩ ገለ ኢሎም። ብንጹር ግን እታ በቃ ምጥሓል ቅድሚ እታ ዝተዘርግሐት ቪድዮስ ጥሒለ ነይረ። ኣረጋጊኦም እዮም ድሕሪ ከባቢ ፍርቂ ሰዓት ልዕሊኡ ዝኸውን ግዜ ኸዓ ካልኣይ ግዜ ተፈቲነ እየ ክሓልፍ ክኢለ ማለት እዩ። And ትዛረቦ ነይራ ከመይ ገይራ፣ ምሻሎ ኣብ ቀም ሞት ኮላ ስጋ ሕጂ ቀጺላቶ ነቲ ቪድዮ ሻት ማለት እዩ። And ያ ብዙሕ እቲ ናታ ጀርኒ ብሓጺሩ እቲ ናታ ጀርኒ ኣብዛ ናይ ቻለንጅ ሲ ብጣዕሚ ብጣዕሚ ንዓይ መሲጥኒ ማለት እዩ። So ናይ ሎሚ ኣብ ፋይናል ዝተዛረበቶ ናታ ስቶሪ ማለት እዩ፣ and ናይ ካልኦት ሰባት ስቶሪ ማለት እዩ፣ ክትብልያ ማለት እዩ፣ ክትዛረብያ and ብሓባር ክንሪኣ ኢና ክንሰምዓ ኢና ማለት እዩ። ኣነ I don't know ከመይ እዛ ጓል እዚኣ ሲ ምሻሎ ከም ንኣሽቱ ከምኣ መንእሰይ ጓል ሲ ብዙሕ ኣይትረኽቦን ኢኻ፣ ሜቹር ዝኾኑ ሰባት ማለት እዩ። ሓንሳ ሓንሳ እውን ንሳ ኢንግሊሽ ትእትወላ እያ ነቲ ዘረባታ። ንዓይ እውን ንሱ ደስ ዝብለኒ እዩ። ገሊኡ ኣሎ ሓንሳ ሓንሳ ቃላት እንደ ኣነ ሕማቕ እየ ኣብ ትግርኛ፣ ግን ቃላት ኣሎ ክትገልጾ ዘይትኽእል፣ ኣነ ዝመስለኒ ማለት እዩ። ክትገልጾ ዘይትኽእል ቃላት ብናይ ትግርኛ ማለት እዩ። ኢንግሊሽ ትእትወሉ ኣብኡ ዳይሬክት በቃ ይርዳእካ ማለት እዩ። So ያ እንደ በቃ እቲ ካራክተር ናታ ገለመለ ኩሉ ኣነ ደስ ትብለኒ ጓል እያ። So ብሓባር ክንሪኣ ኢና ማለት እዩ። ክትዛረቦ ከላ ናቱ ናይታ ጓል ምሳእ ነበረት ክትዛረብ እያ and ክንሪኣ ኢና ማለት እዩ። ብሓባር ከዓ ሽዑ ኣብ መወዳእታ ክንዛረበሉ ኢና ብዛዕባኡ ማለት እዩ። ንኺድ ናብታ ቪድዮ። ናይ ሳይክል ይኹን ወላ እቲ ናይ ዓቐበት ገለ መለ ሮል ነይርዎ ንኽዕወት ማለት እዩ። ኣነ ኣብ መገዲ ዓወት እንዳመጻኹ ከለኹ ንሳ ከዓ ጥዕና ስኢና ማለት እዩ። Which is bad story። እዛ ሰብ ራይ ሞክያ ኣብዚ በዓል ቤታ ምሳና ኣሎ ዓብለል። ኣብ ሰዓት እዚ እውን ኣብ ኤርትራ የላን፣ ንኽትሕከም ንደገ ከይዳ ኣላ። እቲ ሕማማ ኸዓ ካንሰር እዩ፣ ከም ኣብ ዝሓለፈ እዋን ኣብ መወዳእታ መዛዘሚ ዝቐረበ ማለት እዩ። እዛ ይቕሬታ ፓውስ ገይረ፣ ግን እዛ ካንሰር እዚኣ ሲ መን በቃ ንህዝብና ትቐትሎ ኣሎም ኣላ። እዚ ካብ ምንታይ እዩ ዝመፅእ ዘሎ? እዚ ሕማም እዛ ሲ ንምንታይ ኣባና ሞት ንርኢ ዘለና እዚ፣ you know? ንምንታይ እዩ ሲ ሕጂስ ክንሓትት ክንጅምር ኣለና፣ you know? ስቕልና ኣይኮናን ክንሪኦም ሰባት ካንሰር ሓሚሞም ኢልና ሽዑ ክንሓዝነሎም እዮም 10 ግዜ፣ you know? ቅድሚኡ ሲ ምምፅኡ ሲ ከምቲ ዝረኣኹማ ኣዝያ ንፍዕቲ ትግህቲ ከም ሰብ ኣነ ክፈልጣ ማለት እዩ። በዓልቲ ሓዳር፣ ኣደ ክልተ ቆልዑ፣ ሓላፍነታዊት ሰብ ገለ ኣብ መንጎ ንሳን በዓል ቤታን ዘለዎም ምትሕግጋዝ ይረኣየካ። ቆልዑ ገዲፍኪ ደኣ ከመይ ኢልኪ ናብዚ ትመጺ? በዓል ቤተይ ይሕዘለይ፣ ኪዲ ከማን ዝብለኒ ዝያዳ ሲክስ ፓክስ ኮ ኣውፅኤ ገለ መለ ገለ ትብለኒ። ብጣዕሚ እያ ትምስጠኒ ነይራ ገለ ከም ሰብ። ሽዑ እታ ናይ ምውድዳር መደብና ድሕሪ እዛ ውድድር ክገብራስ ፕላን ነይርና ማለት እዩ። ኣንፎርቹኔትሊ ናይ ዓለም ነገር ናይ ፈጣሪ ዊል ከዓ ኮይኑ፣ ድሌት ፈጣሪ ኮይኑ ከምዚ ኣላ እታ ኩነታት ማለት እዩ። ሕጂ ኩሉ ግዜ ምሽ ኣሎ፣ መገዲ ዓወት ዘርኣየትኒ ሰብ እንድያ፣ እቲ ዓወተይ ከዓ ንዓይ እዩ ዝግባእ። በዚ ኣጋጣሚ እዘን ህያብ ንሕክምና ንራይሞ ክኾና ኣወፍየን ኣለኹ ማለት እዩ። ሰብኣይ እዚ ማለት ዝኸውን ዘሎ። I don't know፣ ግን ኣነ እንድዒ ከምዚ ኢሞሽናል ሰብ ኣይኮንኩን ዘርእዮ ብደገ ወይ ገለ መለ፣ ግን I don't know፣ ኣሎ እቲ ስምዒት ዝበልዓካ ናይ ብሓቂ እንድዒ ዲስክራይብ ክገብሮ ኣይክእልኒ፣ ክገልጾ ኣይክእልኒ። ግን እንዴ ብጣዕሚ I don't know። ስዕሞ ከዓ ወደይ። ኣብ መወዳእታ ንኩሉ ህዝቢ ኤርትራ ከተመስግኖ ጥራሕ እየ ዕድል ክበካ። ራይሞ ከይ ድማ ሙሉእ ምሕረት ኢና ንምነየላ ኩሉ ኤርትራዊ፣ ኩሉ ኣብ መላእ ዓለም ዘሎ። ስለዚ ኣጆኻ ሓውያ ክትምለሰና እያ። ናብ ንቡር ጥዕና ተመሊሳ ድማ ኣብ መድረኽ ኮይና ክንደግሞ ኢና ነዚ ሕጂ ንብሎ ዘለና ምስ ሙሉእ ጥዕና። ስለዚ ኣጆኻ ኣብ መወዳእታ ተመሓላልፎ መልእክቲ እንተሎ። በዚ ኣጋጣሚ ንኩልኹም ህዝቢ ኤርትራ ሽግር ኣብ ዝወረደና ግዜ ሽግርኩም ሽግርና እዩ እንዳበልኩም ብቴሌፎን ብኣካል ኮታስ ብሓገዝ ብኩሉ ኣብ ጎንና ስለ ዝነበርኩም በዚ ኣጋጣሚ ከመስግነኩም ይፈቱ። ሕጂ እውን ሓገዝኩም ወራትኩም ከይፍለየና በዚ ኣጋጣሚ ሓተኩም ኣለኹ። ንራይሞ ከይ ድማ ኣደ እዞም ደቀይ ክትገብራ ሓጉስኒ። እዚ ወዲ እዚ ሬታ ሽሙ ይርስዖ ኮይነ ግን I don't know፣ ንሱ ዝገብሮ ዘሎ ሕጂ እውን ቪድዮታት ገለ መለ so positivity፣ ናይ ብሓቂ positivity። ንሕና ከዓ ንድሕር ኣብዛ ቻነል እዚኣ ነዊሕ ተዘይገይርኩም ኩሉ ግዜ ንሕና positivity ኢና ንደሊ። You know፣ እሱ እቲ humanity ወይ ንሕና ሃገርና ዘድልዮ ወይ ንሕና ህዝብና ዘድልዮ፣ you know፣ ኩሉ ግዜ positivity ናብ ካልእ ደረጃ ክንበፅሕ ማለት እዩ። ንውልቅና፣ ንህዝብና፣ በቃ ንኩሉ ንደቅና ንፊውቸር ማለት እዩ። እቲ ስቶሪ እዚ ናይታ ሳይድ ናይ ሊድያ ዝተዛረበት ገለ መለ እቲ ምሳ ኮኔክት ዝገብር ኣብዚ ሕጂ ደረጃ በፂሐዮ ዘለኹስ ብሰንካ እዩ ገለ ኢላ። ሞር ከምዚታት ክትገልፅ ኮላ and እቲ ናታ ዝተዓወተትሉ ንዓ መውሃብ ናታ ሼር ንዓ መውሃብ ገለ መለ እቲ ሓደ ናይ ምሻሎ እቲ ከም ንሕናሲ ከም ሰብ ከመይ ጌርና ኢና ንምዕብል ንፊውቸርና ንሓስብ ማለት እዩ። እስኮምስ ይገልፀና ኣሎ ማለት እዩ። So ብጣዕሚ እንደ ኣነስ እዚኣስ ከኻፍለኩም ደልየ፣ ብናተይ ወገን ማለት እዩ። And ስፖርት ክትገብሮ ከይድኩም ኣብዛ ሊንክ እዚኣ ኦሪጂናል ቻነል ማለት እዩ። ኣብ ተሓለትኩም ኦሪጂናል ቻነል ትብል ከይድኩም ላይክ ሃብዎ ኢኹም። ብጣዕሚ ዘድልዮም ሰባት እዮም እዚኦም። So ናይ ብሓቂ ስፖርት ገለ መለ ዘድልዮም እዩ። So እንድዒ ንዓይ ነብሰይ ናይ ብሓቂ በሊዕኒ፣ ከምዚታት ኣነ you know፣ positivity ዝኾነ ነገር positivity ንክኸውን፣ ናይ ብሓቂ ኣብዚ ቻነልና እዚ ከምኡ ኢና ገብር ማለት እዩ። ብኸምኡ ኣነ ክሬት ገይረያ መብዛሕትኡ ምስ ህዝበይ ኮኔክት ክኸውን ብፖዚቲቪቲ ነገር ማለት እዩ። So ያ እንድዒ፣ I don't know ከመይ ገይረ ክውዳእ እዚኣ፣ እዚ ክሳይ ግን፣ ናይ ብሓቂ ገለ ዓይነት ብፍላይ ሊድያ በረኸት እቲ ናታ ጀርኒ እንድሕር እንተሪኢኹማ ወይ ተዘይረኣኹማ ማለት እዩ፣ ብጣዕሚ ሬኮሜንድ ትገብረኩም ንዓኹም ክትርእይዎ እቲ ኩሉ ቻለንጅ ዝገብርዎ ነበሩ ማለት እዩ። ኣብኡ ዝኾነ ነገር ክምህረኩም እዩ፣ ኣነ ጋራንቲ ይብለኩም ኣለኹ። So ያ ሜክ ሹር ከይድኩም ንዖም ቸክ ግበርዎ ኢኹም፣ ራእይዎ ኢኹም፣ እንታይ የጋጥም ኣሎ ማለት እዩ። እንድሕሪ ከይትምለሱ። So ያ ናይ ሎማዓንቲ በለይ እዚኣ ነይራ። And ያ I hope ኩልኹም ከ ኣብ ዘለኹሞ ሰናይ ሰናይ ትነብሩ ትኸውን ማለት እዩ። So thank you so much ንዝረኣኹም ንኸዓ see you next time.